ሰላም ቤተሰብ፣ እንኳዕ ናብ ዩቲዩብ ቻናል ደሓን መጻኹም። ሓደሽቲ ዝኾንኩም ላይክ እና ሰብስክራይብ፣ ኮሜንት፣ ሼር ምግባር ኣይትረስዑ። ናይ ሎማዓንቲ ንርኢ ማለት እዩ ግሬድ እዩ። ኣብ ጃቫ ፕሮግራም ከመይ ጌርና ግሬድ ከም ንሰርሕ ማለት እዩ። ፋይል ኔም .java ኢለ እኒአኹ ማለት እዩ። ከዚ ፐብሊክ ኢለ ማለት እዩ። ክላስ ኔም ግሬድ እዩ። ካብኡ ናይ ጃቫ ሲንታክስ ፐብሊክ ስታቲክ ቮይድ ሜን ስትሪንግ ኣርግስ ማለት እዩ። ኣብዚ ዲክሌር ገብር ማለት እዩ። ለምሳሌ ማርክ ኢንተር ገብር ማለት እዩ። ግሬድ ABC ኢልና ኢና ንህቦ ማለት እዩ። ኢንተር ማርክ ኢኹም ማለት እዩ። ካብ ኢፍ ክሎዝ እናተጠቐምኩ ግሬድ ክብል እየ ማለት እዩ። ስለዚ ኣብዚ ኢፍ ኢለ ማለት እዩ። ፓረንተሲስ ኣብ ውሽጢ ማለት እዩ። ማርክ ኢለ ማለት እዩ። ግሬተር ዛን ኦር ኢኳል ቱ 90 ኤንድ ማርክ ኢለ ማለት እዩ። ሌስ ዛን ኦር ኢኳልስ ቱ 100 ተኾይኑ፣ ኩሉ ግዜ ፓረንተሲስ ኣሎ ማለት ኣብ ውሽጢ፣ ሲስተም ኣውት ፕሪንት፣ ሲስተም ዶት ኣውት ፕሪንት እንድሕር ግሬድና ካብ 90 ብላዕሊ፣ 90 እና ካብ 90 ብላዕሊ፣ ካብኡ ከዓ ግሬድና 100 እና ካብ 100 ብታሕቲ ኮይኑ ግሬድና እንታይ ይኸውን ማለት እዩ? A ይኸውን ማለት እዩ። ካብ ወፂና ዘይኮን ግን ኤልስ ኢለ ማለት እዩ። ኤልስ ኢፍ ኢለ ማለት እዩ። ከዚ እውን ማርክ ኢለ ማለት እዩ። ማርክ እሞ ማርክ ግሬተር ዛን ኦር ኢኳልስ ቱ 80 ኢሉ እሞ ኤንድ፣ ሶሪ፣ ኤንድ ማርክ ሌስ ዛን ኦር ኢኳልስ ቱ 89 ተኾይኑ፣ ፓረንተሲስ ኢንተር ኢለ ማለት እዩ። ሲስተም ኣውት ፕሪንት ኢለ ማለት እዩ። ኣብዚ B ኮነ ማለት እዩ። እሺ። ኣብዚ ግን ኢንት ኢለ ማለት እዩ። ማርክ ኢዝ ኢኳልስ ቱ 0 ትክሎ። ኦኬ። B ማለት እዩ። ኣፅና ከዓ ካብ ፓረንተሲስ ምስ ወፃኹ ማለት እዩ። ከዚ እውን ኢፍ፣ ምክንያቱ ብዙሕ ኣድቫንቴጅ ስለ ዘሎ ማለት እዩ። ግሬድ እንድሕር፣ እሺ፣ ፓረንተሲስ ኢለ ማለት እዩ። ኖ፣ ኤልስ ኢፍ እዩ። ሶሪ፣ ኤልስ ኢፍ፣ ኤልስ ኢፍ፣ እሺ፣ ፓረንተሲስ። እዚ እውን ማርክ ኢለ ማለት እዩ። ማርክ ግሬተር ዛን ኦር ኢኳልስ ቱ ካብ 70 ብላዕሊ ተኾይኑ እና ኤንድ ማርክና ሌስ ዛን ኦር ኢኳልስ ቱ 79፣ ካብ 79 ዝነኣሰ ተኾይኑ ከዓ ማለት እዩ። ፓረንተሲስ ኢልና ሲስተም ዶት ኣውት ፕሪንት ኢለ ማለት እዩ። ግሬድና እንታይ ይኾን ማለት እዩ? ኦኬ፣ ግሬድ ኣብዚ B ማይነስ ክብሎ ከሎ B ማይነስ። ኦኬ፣ ኢንተር፣ ሶሪ፣ ካብ ፓረንተሲስ ወፂእኒ፣ ኤልስ ኢፍ ኢለ ፓረንተሲስ ማርክ ግሬተር ዛን ኦር ኢኳልስ ቱ 60 ኤንድ፣ ሶሪ፣ ማርክ ሌስ ዛን ኦር ኢኳልስ ቱ 69 ተኾይኑ፣ እሺ፣ ሲስተም ዶት ኣውት ፕሪንት ኮነ ማለት ከዚ ከዓ ቢነር ኣብዚ C ፕላስ፣ C ፕላስ ነው ዝኾነ። እሺ፣ ካብዚ እውን ወፂአ ማለት እዩ። ኤልስ ኢፍ ፓረንተሲስ ማርክ ግሬተር ዛን ኦር ኢኳልስ ቱ 50 ኤንድ ማርክ ሌስ ዛን ኦር ኢኳልስ ቱ 59 እንተኾይኑ ፓረንተሲስ ሲስተም ዶት ኣውት ፕሪንት ማለት እዩ። ካብ 50 ብላዕሊ ካብ 59 ብታሕቲ ኮይኑ፣ እሺ፣ ኮቴሽን ማርክ ክገብር እሞ C ማለት ኖርማል C። እሺ፣ ከዚ ከዓ ኤልስ ኢፍ ኢለ ፓራንተሲስ ማርክ greater than or equals to 40። እሺ፣ ኤንድ ማርክ less than or equals to 49 ተኾይኑ ፓራንተሲስ ሲስተም ዶት ኣውት ፕሪንት ግሬድ ተኾነ ማለት D፣ D። እሺ፣ ቀፂለ ከዓ ኤልስ ኢፍ ፓራንተሲስ ኢለ ማለት እዩ። ማርክ ኢለ ማለት እዩ። Greater than or equals to 30። እሺ፣ ኤንድ በቃ greater than፣ less than 30 ተኾይኑ ሲስተም ዶት ኣውት ፕሪንት ግሬድ ካብ 30 ዝነኣሰ ተኾይኑ ግን፣ እሺ፣ ኢፍ፣ እሺ፣ ኤልስ ተዘይኮይኑ ግን፣ ኤልስ ተዘይኮይኑ ሲስተም ዶት ኣውት ፕሪንት ማለት እዩ። ኢንኮምፕሊት፣ ግሬድ ኢንኮምፕሊት፣ ኢንኮምፕሊት። ኢንኮምፕሊት። እዚ ግሬድ ኢዝ ኢንኮምፕሊትሊ ማለት እዩ። እሺ፣ ግሬድ እዚ ስትሪንግ ስለሆነ ግድን ኮቴሽን ማርክ ከድልዮ እዩ ማለት እዩ። ኦፍ ኮርስ። ስለዚ እሺ፣ ሕዚ ወዲእና ኣለና። እሺ፣ እዚ መስካ እዚ ራን እስኪ ክንገብር። እሺ፣ ራን፣ ሲስተም ኣውት ፕሪንት C ፕላስ። ኣብዚ ኤረር ኣሎ ማለት እዩ፣ ኣብ C ፕላስ። እሺ፣ እስኪ C ፕላስ፣ ያ፣ ቢኮዝ ስትሪንግ ስለኾነ ኮቴሽን ማርክ ከድልዮ እዩ ማለት እዩ። ያ፣ ኦፍ ኮርስ፣ ሪሊ። ቴንክ ዩ። እሺ፣ ሕዚ ራን ንግበር እሞ። ራን። ያ፣ ግሬድ ኢዝ ኢፍ። ምኽንያቱ ኢንት ማርክ ኢዝ ኢኳል 0 ስለ ዝረኸቦ ማለት እዩ። ኣብዚ ግን ንኣብነት እዚ 100 ተልዮ፣ 100 ሴቭ ክብል እሞ ግሬድና ይኮን ኣለዎ ማለት እዩ። ያ፣ ግሬድ ኢዝ ኤ። ግሬድ። ወይ ከዓ ኣብዚ ተንገብር ኢና መሲልኩም። እሺ። ግሬድ ኢለ ማለት እዩ። ንገብር እሞ። ኦኬ። ኣብዚ ፕላስ ምልክት ሂቦ ማለት እዩ። እሺ፣ ራን። ያ፣ ግሬድ ኤ ማለት እዩ። እሺ፣ ቀፂለ ከዓ፣ ኦኬ። እስኪ 88፣ ሶሪ። እሺ፣ 88 ክሎ፣ 88፣ 88 ትልዮ ግሬድ B። ምኽንያቱ ግሬድና ካብ 80 ብላዕሊ፣ ካብ 89 ተኾይኑ ግሬድና እንተልና B ማለት እዩ። B ስለዝበልናዮ ማለት እዩ። እሺ፣ ሕዚ ከዓ 77፣ ሴቭ። ኦኬ፣ 77 እንተልናዮ ግሬድና B ማይነስ። ኦፍ ኮርስ፣ ምኽንያቱ ኣብዚ ዘሎ ማለት ግሬድና ኣብ ማርክና ካብ 70 ብላዕሊ፣ ካብ 79 ብታሕቲ ኮይኑ ግሬድና B ማይነስ። እሺ፣ ቀፂልና ከዓ፣ እሺ፣ እንታይ ንግበር? እሺ፣ እዚ፣ እሺ፣ 66 ኢልና ሴቭ፣ ራን፣ ያ፣ C ፕላስ ማለት እዩ። ቴስት ምግባር ትኽእሉ ኢኹም ኩሎም ማለት እዩ። 55 ኢልናዮ። እሺ፣ 55 ኢልናዮ። C ማለት እዩ፣ C ኖርማል ማለት እዩ። እሺ፣ ኦኬ፣ 29 ኢልና ኸ F ክመፅእ እኒኦ መቸም እዚ። እሺ፣ ማርክና 29 ተኾይኑ ካብ 30 ብታሕቲ F ኢልና ኢና። እዚ ግሬድና F ማለት እዩ። ስለዚ ቤተሰብ ናይ ሎማዓንቲ ቱቶርና ከምዚ ይመስል። ላይክ እና ሰብስክራይብ ምግባር ኣይትረስዑ። ሕቶ ተልዩኩም ኣብ ኮሜንት ሴክሽን ምቕማጥ ይከኣል እዩ። ናይ ሎማዓንቲ ቱቶርና ኣብዚ ይኣክል። ቀፃሊ ብኻሊእ ቱቶር እስካብ ንራኸብ ደሓን ፅንሑ። ቻው ቻው።